መጀመርታ ቅድሚ ብጣዕሚ ትሕት እግዚኣብሔር ብጣዕሚ ኣብ ቅድሚ ዘኽብረኩም ናይ ቃልሲ ኣያታተይ ማይክ ሒዘን ናይ ቃልሲ ኣያታተይ ኢላ ኣላ ኣብዚ በዓል መዓመድ ነይሮም ኣፍኮርስ ፃድቃን ነይሩ መግበ ነይሩ እቶም ናይ ወይንቲ እዮም ናይ ቃልሲ ኣያታተ ኢላ ቶም ኣላ መቓልስተ እያ ትብሎም ተሎ ስለዝበቕዓኹ ዓብዪ ክብሪ እዩ ዝስማዕኒ ኣንለይ ምናልባት ኣብዚ ዘለኹም ካብ ዘለኹም ዝተወሰንኩም ርኢኹምዎ ክትኮኑ ትኽእል ኢኹም ኣብ ዙርያ ብቕዓት ደቂ ኣንስትዮ ትኩረት ገይሩ ዝሰርሕ ሕወት ትግራይ ዝብል መደብ ጀሚርና ኣለና እንደም ብዙሕ ሰብ ንምንታይ ሕወት ትግራይ ንኽዮ ኣብ ዙርያ ደቂ ኣንስትዮ ጥራሕ እንድሕር ኮይኑ ዝሰርሕ ትግራይ መዋል ክይገልፅ ድዩ ዝብል ጥያቄ ጠይቐኒ እዩ ከም መሰረት እኹል መልስ ኣለኒ ፀላእትና ክመፁ ከለዉ ብምሉእ ኣጀንዳ ብሰፊሕ ኣጀንዳ ብጣዕሚ ዓብዪ ዝበሃል ፅንዓት ገይሮም ትግራይ ክነፅፍእ እንድሕር ኮይና ፅንዓት ገይሮም ትግራይ ክነፅፍእ እንድሕር ኮይና ትግራይ ርእሳ ክትደፍእ እንድሕር ኮይና ተጋሩ ክሓፍሩን ክሸቀዋረሩን እንድሕር ኮይኖም እቲ ዝዓበየ ታሪኮም እቲ ክንጎድኦ ዝግበአና ብልዒት እንታይ እዩ ኢሎም ኣፅኒዖም ብደረጃ ፅንዓት ጓልንስተይቲ ኣዶ ወይ ማህፀን ኣዶ ትግራዊቲ እንድሕር ኣጥፊእና ቅንዕ ኢሎም ከምዘይኸዱ ምግባር ንኽእል ኢና ብታሪኮም ክሓፍሩ ኣብዚ እዚ ሓፍተይ ክነግረኪ ናይ ኣክዳሚክ እዚ ትገብርዮ ዘለካ ሓቂ ክኸውን ብደረጃ ፅንዓት ኣፅኒኦም ክትብሉ ዘለካ ምህርቲ ተኾንኪ ኣበይ ተፀኒዑ ዝርዝር ከድልየኪ ማለት እዩ ከመይ ጌር ክፈልጥትዮ ከም ዝተፀንዐ መን ይፅኒዕዎ ኣብ ምንታይ ተፀኒዑ ኣብ ምንታይ ድማ ኮንክሉተ ገይሩ ናይ ትግራወይቲ ማህፀን ክባላሽ ኢሉ ዝመፀሰ ሓይልሲ መን እዩ ዝተባሃልትዮ ናይ ወያነ ናትኪ ግሩፖ ዝብልዎ ድዩ ዋላስ እዚ ናይ ብሓቂ ኣዲኦም እንድሕር ሓፊሮም ብመንነቶም ክሓፍሩ ኣዲኦም እንድሕር ኣጥፊእና ኣሎም ካልኣይ ጅግና ክውለድ ከምዘይኽእል ከረጋግፁ ስለዚ ብስፍሓት ክነጥፍኦ ዝግበአና ኣደን ማህፀን ትግራወይትን እዩ ብዝብል ሰፊሕ ኣጀንዳ ካብ ጓል 6ሽ ዓመት ክሻዕ 8 ዓመት ጓል ኣንስተይቲ ትግራወይቲ ቀሊል ዘይበሃል ንምእማኑ ዝኸብድ ክትሰምዖ ዝኸብደካ ዝዝግንነካ ሰሚዕካዩ ክትሓድር ክትድቅስ ክትምገብ ዝኸብደካ ኣብ ልዕሊ ሰብ ኣይኮነን ኣብ ልዕሊ ጓል ኣንስተይቲ ይኮነን ኣብ ልዕሊ ዝኾነ ይኹን እንስሳ ክትገብሮ ዘይትኽእል መግለፂ ዘይብሉ ከቢድ ጥቕዓት ፈፂሞም እዮም ኦኬ ለሰጀረበን እዛ ሰበይቲ እዚኣ ብደረጃ ብስነ ስርዓት ተዳልዮም ካብ 6ሽተ ዓመት ክሳብ 8 ዓመት ኣንስቲ ማፀነ ንኸባላሽዎን ተበጊሶም ፀላእትና ትብሎም ዘላ ንኤርትራውያንን ነቶም ኣምሃርን እዩ ፍኮርስ ኣብዚ ነገር እዚ ኢልናኢና ጀሚርና ኣብዚ ፍኮርስ ዝኦሊ ፀላኢ ጅዋዕዋ ዓቢልኩም ዘሎ ትመሪሕና ትብሎ ትግራዋይ ቲ ወያነ እዩ ተወዲኡ እኮ ናይ ወያነ ነገር ኣበይ ድኣ ኣሎ ትሬፕ ሕጂ ኣበይ ኣሎ ኤርትራውያን እሱ ናብኡ ነይሮም ወፂኦም ክሉ ኣበይ ኣሎ ትሬፕ ትገለ መለ ይበሃል ስፍሕ ዝበሉ መፅናዕቲ ዝሓወሱ ምሁራት ዝሓወሰ ሰብ ሃይማኖት ዝሓወሰ ካብ ቃልሲ ናይ ቃልሲ ተመክሮታት ዝሓወሰ ስፍሕ ዝበለ ኣጀንዳ ልዒልና ብዙሕ ሰሪሕና ኣለና ኣብታ ነቕርባ መደብ ዓደና ክትሓዊ ስለዝግባእ ኣብዚ ግን ኖት ኦንሊ ሴክሽዋል ቫዮለንስ እውን ስለዘይኮነ ሓንቲ እታት ክትድፈር ከላ ኣብ ቅድሚ ሰብኣየን ዝተደፈራ ኣብ ቅድሚ ጎኒ ጎኒ ሬሳ ደቀን ዝተደፈራ እዚኢታት ክተቕርበ ክትኸልለ ክሪኢ ዘርባ ኮነ ጫማ እውን ተባሂሉ እዩ እዚኢታት ኢና ንሕና ክንቋፃፀሮ ድሕጂ ንሕና ኤርትራውያን ክነግረካኣለ ኣበይተ ገይሩ መን ይበሃላ ተን ኣንስቲ መን እያ ታጓል ኣለክደ ፕሩፍ ናይ ሳይንቲፊክ ፕሩፍ ደለኩ ኣብ ሆስፒታል ሪሰርች ገይሩ ኣሎ ዶ ሬከርድስ ደሎ እዎ ዋላስ ኣብክ ጥራሕ ዝዛረብ ኣብ ቅድሚ ህፃውንቲ ደቀን ዝተደፈራ ሰብኣዮም ሬሳ ሰብኣዮን ኣተርኢሶም ዝደፈርዎን ብኣካል ጥራሕ ዘይኮነ ብግኡዝ ነገራት ዝተደፈራ ዝተቓፀላ ማህፀነን ዝተወድ
ወገደ ኣብ ከብደን ዘሎ ህፃን ተቐዲዱ ዝወፀ ኣብ ከብደን ዘሎ ህፃን ተረጊፁ ክወፅእ ዝተገበራ ብጣዕሚ ብዙሕ ግፍዒ ዝተፈፀመን ኣደታት ብደረጃ ሰነድ ሰኒድና ታሪክን ኣብ ልዕሊ ተጋሩ ኣዴታት ዝተፈፀመ ግፍዕን በደልን ዓለም ክሪኦ ናይ ተጋሩ ጥራሓት ዝብ ዘሎ ኣፍ ኮርስ ኢትዮጵያ ንስ ናቶም ክገብሮ ወያነ ዝገበረቱ ሃገር መዓት ሬከርድስ ድማ ኣሎ ናይ ኢትዮጵያ ንስ መዓት ርኢና ኢና ስሩኣውት ታይ ስሩኣውት ፕሮብለም ንዓለም ክተርኢ ትደልላ እዚ ዓለም ግን ክሓታ ምዃኑ ይትፈልጥን እያ ኤርትራውያን ድማ ደው ከም ንብላ ቅድሚ ኣይትፈልጥን ካበይ ምፅኽ እዮ መን ገይርዎ እዚ ከም ትበሃል እየ ዝዘኻኽራ ዘሎ ኣብ ትግራይ ዝተፈፀመ ግፍዒ ዓለም ክሪኦ ርኡ ክሳቐቕ ዘይኮነ ርኡ ስቃየን ርኡ ተሳቂዩ ክበኪ ዘይኮነ ኣባና ዝተፈፀመ ግፍዒ ተፈፂሙ ተጋሩ ካብቲ ግስዕፍ ካብቲ ግፍዒ ሱ ሓሊፍና ተጋሩ ካብቲ ብክያት ሱ ሓሊፍና ተጋሩ ካብቲ ስቃይ ሱ ሓሊፍና ደጊምና ብክልተ እግርና ደው ኢልና ምኻድ ንኽእል ህዝብታት ምዃንና ንምርግጋፅ ዓሊሙ ሓቀኛ ታሪክ ናይነታትን ናይ እነታተይ ሓቀኛ ታሪክ ናይ ንእሽተይ ህፃውንቲ ኣሕዋተይ ብደረጃ ፊልም ሰኒድና ጥራሕ ኣይኮነን ሕወየት እውን ክረኽባ እምበር ፊልም ክትሰርሓ ይኽእል ማለት እዩ እቲ ፊልም ግን ሓቀኛ ፊልም ዳክመንተሪ ድ ክኸውን ዋላስ ሙቪ ክኸውን ከምዚ የተገይረልካ ፕሪቴንድ ጌርካ ከምዚ ተገይረልኩም ዶ ክንተቕርቦ ኣነ ካብ ብሕጂ እየ ዝነግረክ ዘለኹ ወይ እዚ ነገር እዚ ክትሓፍርሉ ይኽ ወይ ክትኮርዕሉ ይኽ ክትሕበንሉ ይኽ ኣሰራርሑኡ ግን ነግረክ ኣለኹ ስቑኢልካ እንድሕር ኮይኑ ዕድመልካኺ ዘይትርስዕ እዮ ታሪክ ንዓኽን ደቅኽን ግልተነዴታት ዝምልከቶም ናይ ስነ ኣእምሮ ምሁራት ክኾኑ ይኽእሉ ናይ ጥዕና ምሁራት ክኾኑ ይኽእሉ ኣቦታት ሃይማኖት ክኾኑ ይኽእሉ ናብቲ መደብ ዓዲምና በቲ ዝተረኣየ ፊልም መሰረት በቲ ዝተረኣየ ታሪክ መሰረት እዛ ኣዶ እዚኣ ከምዚ ዓይነት ግፍዕን በደልን በፂሕዎ ኣሎ እንታይ ተገበርናላ እያ ተሓዊ ዝብል ሓሳብ ተላዒሉ ክትሓዊ ስለ ዝግባእ ኖት ኦንሊ ታደ እቲ ቤተሰብ ክሓዊ ስለ ዝግብኦ ታደ ክትድፈር ከላ ዝረኣዩ ህፃውንቲ ክሓዊዩ ስለ ዝግብኦ ኩሎም ክመፅ ኣሎ እዚ ግን ክብለክ ከለኹ እዚ ከላም እንዳነገርካ ከምዝበሉ እንዳበልካ ኮነ ሲሪስ ጃስቲስ ሲስተም እየ ምክንያቱ ንሕና ኤርትራውያን እውን ክገብር ኢና ትሪሰርች እየ ትብለ ዘሎ ከፍልጠኪ ደል ታሪክና ክፀሓፍ ከም ዘለዎ ከብሓድሽ እዚ ዝተገበረ ተገይሩ ኣብ ኤርትራውያን ገይሮሞ ዝተባሃለ ንደቅና ክነምህር ስለ ንደሊ ምስ ተጋሩ ጀንን ዝኾኑ ተጋሩ ኮይና ክንሰርሖ ንደሊ ሓቀኛ ታሪክ ኣብ ትግራይ ክፀሓፍ ንደሊ እዚ ከጠንቀቃ ክደል ምክንያቱ ዘይተባሃለ ነገር የለን ክሳብ እዚ ሕጂ ማለት እዩ ናታትኩም ታሪክ እቲ ግፍዒ ዝመፀ ከም ተጋሩ እንድሕር ኮይኑ ነዛ ኣደ እዚኣ ከመይ ገርና ክነሕወያ ንኽእል ከም ተጋሩ እቲ ግፍዒ ክመፅ ከሎ ታ ተገፋዒት ኣደ ኣብ ዝነበረትሉ ቦታ መሰረት ሓድሽ ዲሰፕሽን ሓቅነት ሓደ ነገር ተጋሩ ክምሃርዎ ዘለዎም ሓቂ ንክምሃሩ እዩ እንድሕር ብሓቅነት ስሪሕኪ ዮ እቲ ሪዛልት ፅቡቅ ሪዛልት እቲ ትገብርዮ ዘለኹ ፅቡቅ ውፅኢት ከምፅ እዩ ንሕና እውን ክንተሓባበር እዩ ስራሕቲ ንሰርሕ ኣለና ኢና እግዚኣብሔር ኣምላክ ዝተመስገነ ይኹን ከይብዝሕ ካብዚ ንላዕሊ ከይኮነኒ እቲ መዳም ክትከታተ ዝግባእ ሰቃየን ተኻፈ እዩ ክነግረኪ ምስ በዓል ሃርመላ ኣርጋዊ ኹን ክስረዮ ክትዕወት ተዘየለ እዚ ትብልዮ ዘለኺ ብጣዕሚ ባስ ኮይኑ ይስምዓኒ ኣምላኽ ይሓግዝኪ ኣምላኽ ይሓግዝኪ ዝኾነ ኮይኑ ንሕና ው እናትና ፀብፃብ ክንገብር ንደሊ ስለዝኮና እዩ ዝነግረክ ዘለኹ ተጠንቀቂ ስርሕዮ ወይ ፅልኢ ክትፈጥሪ ክበዚ ድማ ወይ ድማ ሓቂ ክትዛረበ ኢኹሞ ሃቭ ኤ ጉድ ታይም ኣይታስ ኣብዚ ሕዚ ሰዓት ትግራውነቱ ዝፈቶ ትግራዊ የለ ኣየነቲ ትግራይ ኢላ እታ ጓል ኣንስተይቲ ውፃኢት ሕውያን ንሳ መዓልታት ሓያ ቀቲላ ትነግር ትግር ኣየነቲ ትግራይ እታ ሕጊ ዘይብላ ትግራይ ኣየነቲ እቲ ኣብዳ ዝተዓቢጡ ውሕድ ወሰደን እዩናተፀበየ ስኺኢላ ትርኢ ትግራይ ኣየነቲ ትግራይ
حقن مخبر ناتقلش حقزي ولا عندك مفت صباح او حفتي وي او حفتخ فتحين بك عن سيدك إساياس قال ما تسحاد ورح خبرنا لو ليه ما خماني معتونا إساياس تزمر حنا حيش ማለት ዝቀረ ብሰንኪ ክልተ መናእሰይ ዝመስሉ ተሃልዩ ዓሻ እዩ ሰዓቅ ማለት ዝተቀበረ ትማል ሰሓቅ ዘውድን ካልኦት ደቂ ኣንስትዮን ዝቀበረ ፅዋሕ ዘየፍለጠ ስርዓት ትግራይ እዩ ጋሩ ንነብር ዘለና ጓል ኣንስተይቲ ኣብ ማእኸል ፅርግያ ድላይ ተገይሩ ኮይኑ ተሓቶ ሕጊ ምስ ዘይብሉ በዓል ግዜ ኢና ፈተና ፀላና ዓዲ የብልናን ዓድና ብዓለገታት ዝዕንድሩና እንደኸም ማሪት ኮይና እያ እዩ ዝብለና ዘሎ ዝሓውና ዝገርም እዩ ምክንያቱ ጓል ኣንስተይቲ ዘይብሉ ዓዲ ጓል ኣንስተይቲ ዘይትክበረሉ ዓዲ እንታይ ዓዱ እዚ ንሕና ካብ መሃሌት ንላዕሊ ንዓለና ክንሓዝ ዘለና ንመሃሌት ሓደ ግዜ ፈጣሪ እግዚኣብሔር ብየማና ኢዱ ተቐቢሉልና እዩ ንወለዳለ ፅንዓት ይሃበልና ኣብዛ ዝዛረበላ ሰዓት ሲ ሓደ ሰብ መፂ ካብ ገዛይ ካ ከምዘይወስደኒ ምንም መረጋገፂ ይብል ልስ ንብል ከለና መሃሌት ብቻ ኮነት ቅድማ 4 መዓልቲ ካብ ዓዲ ግራት ካብ ገዛኣ ወሲዶማ ተቐቲላ ዝተገነይት ሰብ ሓዘና እዚ ብቻ ኮነ ሓዘና ብዙሕ እዩ ጉዳይ ደቂ ኣንስትዮ ንከታተል ኢና ትብሉ ሰባት ለኩ ይህኒ ኮፍ ኢልኩም ካብ መንግስቲ ከዚ ደሞዝ እንዳተቐበልኩም ትኾኑ ኢኹም ቲክቶክ ከፊትኩም ንጋሪ ኣብይኩም ድምፂ ንኹን ሰላማዊ ሰልፊ ንፃምኹም ንዋሊ ኣብይኩም እዘን ኩለን ኣሕዋትና ዜና ኣበይ ኣለዋ እዘን ኩለን ኣሕዋትና ዜና ኣበይ ኣለዋ ኣፍያት ሰገነይት የለይ ወይዘዊ ማዝሓፍትና ትኽክል እያ ተዛሪባ ብሌያው ድያ ብሽፋቱ ተጨውያ ብሂወታ ዝተመለሰት እንደ ኣነ ሰሚዐ ተማሻሺትካ ቤሎ ጌርካ ዶ ገለዶ ፀጉርካ ፃዕዳ መሲልካ ዶ እዚታት ኩሉ ፅፍርካ ከምስ ጌርካ ክቀርብ ትኽእል ኢካ ኮሸር ሙጣ ኣለካሰብ ኣበይ ላ ሕጂስ ኣበይ ኣላ ሕጂ ቺነማ ጌርካስ ንኤርትራውያን ደቂንካስ ብዛዕባ ታሪክ ከይተገደስካ ሳዕቤን ሕጂ ዳሞ ቤላ ኣበላ ተሸርሙጣ ኣበይ ኣላ ደቂረ ኣበይ ኣላ ደቂ ትግራይ ኣበይ ኣላ ካልዋት ክተመሊ የላን ትብሉ ንማንዕኦም እኮ ፀሊእ ጫማክግን ማህሌተይ እመኒ ኢሎምኒ ከምዝሞት ከርዲኦምኒ ጫማ ቅንዕናኺ ሰኣነ ንእስነትኪ ኣትኪረ ርእየን ብዙሕን ዝብላኒ ኣብ ክንዳኻ ኮይነን ድምፂ ኣልዋ ይውግዓ ኣማናይ ጋርኪ መፃቢ ፍርሒ ክንሰን እዩ ዝንትዋ ሰገነይ ሰኣነኽ ይብላ ኣለዋ ማህሌት ነይረ ከፊእዋ ኣብቲ ሓያል ፅምዋ ናይ በረኻ ዝረድኣ ስኢና ማህሌት ነይራ ምሕርቲ ቅንዚያ ክፍኣት ናይ ሞትኪ ጭካነ ቅትለትኪ ኣብ ቅድሚ ኣእላፍ ህዝቢ ሰኣነኽ መስኪረን ሰኣነኽ ኣፈውፅን ኣቲ ማህሌተይ ማይ ንውዓት ክወዲእ ክደም ምስ ነባዕ ክዶ ሕሊፎምኺ ኣቲ ንእስተይ ጠሚኸ ፀሚኡ ክደ ትነብሪ ጎረራ ክትርክስ ማይ ደዋላ ሂቦምኺ ተስፋ ክንሕልሚ ክንደይ ነገርክዮምን እንተተሰምዖም ኢልኪ ከም ሰው ዶ ይረሃርቡ በኣኺ ኣቲ ማህሌተይ ብስርባተይ ኣበስ ክበሎኺ በቃ ዲ ክዘይትምለስ ክኣምን ንሞትኪ እምበር ሰኣነ ኽሲ ብእስኪረ ንሞትኪ ጫፍታ ትንፋስኪ ይኾነ እንዳበልኪ ፍትሒ እንዳናፍቕኪ ማህሌት እንትተሓልፊ ተዓዚበን ጫማ ንእስነትኪ ታናይ ዝሙት ሸርሙጣ ኣበይ ኣላ ሕጂ ደቂ ትግራይ ከምዚ እንዳተዋረዳ ከምቲ ዓይነት ኮስሜቲክስ ጌርካ ተማሻሽትካ እዚ ፅፍካ ገለ ጌርካ ክትረኣይ ራይዶ ጨጉሪ ናይ ካልኦት ጌርካ ብቲ ሓዘን ውሽጢ ጓል ትግራይ ከምዚ እንዳኾነት ኣበይ ኣላ ታ ሸርሙጣ ኣበይ ኣላ ታ ስዲ ጓል ስልጣን ዘለዎ ፃዓን መቕተልትን ጨውያን ጠጠው ይበል ፍትሒ ንደቂ ኣንስትዮ ትግራይ ኣሕዋትና ዝተሰውዑና ብነፃነት ክንነብር እምበር ክንቅተልን ክንዕመፅን ኣይኮነን ፍትሒ ንደቂ ኣንስትዮ ትግራይ ፍትሒ ንማህሌት መሰል ማህሌት ንዘውዱ መሰል ዘውዱ ፍትሒ ንደቂ ኣንስትዮ ትግራይ ኩልካ ጠጠውበል ፍትሒ ንደቂ ኣንስትዮ ትግራይ ፍትሒ ኣቀይ ፍትሒ ንደቂ ኣንስትዮ ትግራይ ጭሩ በዓል ሰላም ኪዳን ኣፅቅጥ ይግደሳ ዶ ብዛዕባ ተጋሩ ዋለት ይግደሳ ዶ ብዛዕባ ሬፕት ዝኾነት ሰበይቲ ይግደሳ ዶ ብዛዕባ ኣቢት ዝኾነ ኣዋልት ንኣሽተዋልት ከምዚአን ዓይነት ይግደሳ ዶ ኣበይ ኣለዋ ሕጂ
أبين لو تأريتراو كمزيز قبرزنا بارا أبين لو حجي خبرنا لو ليه ما خماني معتونا إذن دقنا التقار موصول لها عمان قزع عدخا واسقها يتمليس ولا نسيت فينها واسقها أي تخد هي تقار بنا خوينا دك أنستي لا مرسخة قلوتي حيلي تتقمخة أبك أنستي همزة عيد شكاني مهما خاتقراوين بحضو قبر خوينو ها؟ بدلي دك أنستي أنا أتفرتقات بقى ولا زوم دك أي توعتي دول الخوامسي كسألهم اللي تفلطروا بس انكز القبار لنا قرسي ودي البال كسألهم اللي تفلطروا لما يقوى ولا دك أس كسألهم اللي حيزي هم عيني تاتي حساس باينين نحنا تقول يا العادة دراسة تقفي يا مويتا تقنينا شو عادة معدريها اللي معتا تفاتا ولا لا مويتا تقنينا خانتا عادة قرأ ها إزي تارانا حنا كيفو تناي سان أيا سينا حوات سينا دك توعتي حواتنا خلي لين مخطي بخلنا لا تقبونكم عادي علينا هم زعيني تقصعي بمقوالكم بتعمز عزين نايتهم قلعوا نايتهم مناسيات قبرون قرات قوي نايتويا نقدفو تلخيفو بسكس تمهوراتهم كمي يجيروا بتكراي أبي بتحوا ما تكراي تريو الله سيزا عزين بتعم صور قبر لأك أي خلا ماس خالي دورة إن لو على كيس الرق حبالهم دورة إن استارك حال قولي يوم دحراق نمو صالي إحنا سلا دي يقول لك هقاقي ويهم كهقاقي وقي وصد وحريد ما دورة إن هيتا العنس خالي برايا حيزو قين تقراوي تقوالا نسيت نام مبار مسالات حرموها ريسا دنينا تخط بسالات اللي دنينك بحواتا أوش تعدد رسنان عدن من دن وذا كهرين بار كمزيت رياليتي نتا سبيتي هذا ثلاثة فيديو تصريح له في the past أو نقدم من أي شراود تعم تقرب سيطان أما زي أتو أما يلن زي أتو جزا يلن أو ناي سبيت ما تن تسيلزم ناتن سيلو ماسك زم زولو نقدر كقدا أزدلع أنستي كتقاقل له دس من عينة بدم ببترز غبلا كمان حنتي أصلا of course زي فتنة عينة سكس كل دخلت ناتوم سيمبوليا ناي سكس هجي إتا سيطان تي آخر حجيخ انتايت حجيخ انتايت تقير بار إزي سنز بسات النيم سيومو أبزينو دولو معالتي كل نقر حاكي نحدروت حاكي تقطن بتر حاكي تقطن براي تسبر زورا حاكي هذا كيري حسوت قبل الحاكي أي تتطحن مترشا رمعك بالمخالفه لدي كم او حج ويدمع بحشوه استسر حق زايو لقيري بتعم زحزين كنتات فترة لو تقراي كوينو قن اريتريانس قن اتناتاتهم انوسنس قنا زي قبر وانا قدر ما مسؤول داتك على تسمى تعلمو مهرتي ولدام تقراي